ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ። ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ዝኸበርኩምን ዝኸበርክንን ተኸታተልቲ ታሪኻዊ ውድድር ፍልጠት ቡያ፣ እምበኣር ንሎሚ መዛዘሚ ናይቲ ምስ ሰራሕተኛታት ሚኒስትሪ ሕርሻ ከነካይዶ ዝቐነና ውድድር ሒዝናልኩም መጺና ኣለና። ቅድሚኡ ግን ሓደ ዓይነት ነጥቢ ኣምጺኦም ዝተደረቡ ተወዳደርቲ ስለ ዘለዉ ናብ መድረኽ ኣምጺና ከነወዳድሮም ኢና። ሳባ ገብረሂወት ካብ ቪላጆ ብ12 ነጥቢ፣ ኬብሮን መሓሪ ካብ ገጀረት ብ12 ነጥቢ፣ ሓበን ይሕደጎ ካብ ሓልሓለ ብ12 ነጥቢ። እንኳዕ ደሓን መጻኹም። ካብ ሰለስቴኹም እቶም ዝለዓለ ነጥቢ ዘምጽኡ ወይ ነተን ሕቶታት ዝመለስወን ናብ ካልኣይ መድረኽ ክትሓልፉ ኢኹም። ጽቡቕ ዕድል ይምነየልኩም። ሳባ ገብረሂወት ካብ ቪላጆ ብኣኺ ክጅምር እየ። ምረጺ። ቁጽሪ 1። ቁጽሪ 1። ልሳን ማሕበር ሕብረት ዝነበረት ጋዜጣ እንታይ ነበረት? ኣጆኺ፣ ግዜ ኣለኪ። ኢትዮጵያ። ርግጸኛ ዲኺ? ሙሉእ መልሲ። መሊስኪ ኣለኺ። ካልኣይ ተወዳዳሪ ኬብሮን ካብ ገጀረት። ካብዘን ኩለን ክፍልታት ሓሓደ ሰባት መጺኹም ኣለኹም። ስለዚ እንኮላይ ንክፍልኹም ወኪልኩም ትወዳደሩ ኣለኹም ማለት እዩ። ብጀካ ቁጽሪ 1 ካብ 2 ክሳብ 10 ኣለዋኻ ኬብሮን። ቁጽሪ 4። ቁጽሪ 4። ፕረዚደንት ቀጽሪ ናጽነት ኤሪትሪያን ኢንዲፐንደንስ ብሎክ ዝነበሩ፣ መጻኢ ወለዶ ዝበለጸ ዕድል ከነጽንሓሉ ንጋደል፣ ደቅና ብሕውነትን ጅግንነትን ከም ዝደጋገፉ ንገብር እምበር ክፉእ ውርሻ ኣይነጽንሓሎምን ዝበሉ መን እዮም? ኣቦና ወልደኣብ ወልደማርያም። ኣይረኸብካያን ኣለኻ ኬብሮን። ፕረዚደንት ቀጽሪ ናጽነት ኤሪትሪያን ኢንዲፐንደንስ ብሎክ ዝነበሩ፣ መጻኢ ወለዶ ዝበለጸ ዕድል ከነጽንሓሉ ንጋደል፣ ደቅና ብሕውነትን ጅግንነትን ከም ዝደጋገፉ ንገብር እምበር ክፉእ ውርሻ ኣይነጽንሓሎምን ዝበሉ ራእሲ ተሰማ ስበሮም እዮም ነይሮም። ሳልሳይ ተወዳዳሪ ቁጽሪ 1ን 4ን ተመሪጸን እየን። ዝተረፋ ግን ኣለዋኻ። ቁጽሪ 7። ቁጽሪ 7። መጽሓፍ ፈደረሽን ኤርትራ ምስ ኢትዮጵያ ካብ ማቲየንሶ ክሳብ ተድላ ብቐንዱ ዘተኮረሉ እዋን መዓስ እዩ? ሀ ካብ 1941 ክሳብ 1950፣ ለ ካብ 1890 ክሳብ 1941፣ ሐ ካብ 1961 ክሳብ 1965፣ መ ካብ 1951 ክሳብ 1955። መ። መ ካብ ክንደይ ክሳብ ክንደይ? ካብ 1951 ክሳብ 55። ሙሉእ መልሲ። መጽሓፍ ፈደረሽን ኤርትራ ምስ ኢትዮጵያ ካብ ማቲየንሶ ክሳብ ተድላ ብቐንዱ ዘተኮረሉ እዋን መዓስ እዩ እያ ትብል ነይራ ሕቶኻ። ካብ 1951 ክሳብ 1955 ድማ ኣተኪሩ ተጻሒፉሉ ማለት እዩ። ስለዚ ተፈላሊኹም ስለ ዘለኹም ዝሓለፍኩም ናብ ካልኣይ መድረኽ ክትቅጽሉ ኢኹም። የቐንየልና። ሕራይ ናብ ካልኣይ መድረኽ ዝሓለፉ ተወዳደርቲ ክዕድም እየ። ቀዳማይ ተወዳዳራይ ተስፋጋብር ኪዳነ ካብ ቪላጆ ብ15 ነጥቢ። ካልኣይቲ ተወዳዳሪት ሳባ ገብረሂወት ካብ ቪላጆ ብ12 ነጥቢ። ሳልሳይ ተወዳዳራይ ጣዕመ ሃብተስላሰ ካብ ሓልሓል ብሙሉእ ነጥቢ ወይ 16 ነጥቢ። ናይ መወዳእታ ተወዳዳራይ ሓበን ይሕደጎ ካብ ሓልሓለ ብ12 ነጥቢ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። እንኳዕ ሓጎሰካ። ቴንክ ዩ። ቀዳማይ ተወዳዳሪ ኢኻ። እወ። ጽቡቕ ድዩ፣ ጸገም ኣለዎ ድዩ፣ ወላ ቀዳማይ ምዃን ይሓይሽ? እወ፣ 50-50 እዩ። 50-50? እወ። ማለት? ማለትሲ ቀዳማይ እቲ ጸቕጢ ብኣኻ ይሓልፍ ኣሎ፣ ነቶም ካሊኦም ከኣ መለበሚ። በል ቀዳመይቲ ሕቶኻ እያ። መርሓባ። ምረጽ ስለ ዝኾነት ከኣ ኣስተውዕል ኣቢልካ መልስ። ንመራሒ መንግስትነት ኤርትራ ምስ ተድላ ባይሩ ተወዳዲሮም ዝተሳዕሩ መን ነይሮም? ሀ ደግያት ኣብርሃ ተሰማ፣ ለ ገብረመስቀል ወልዱ፣ ሐ ስራጅ ዓብዱ፣ መ መልሲ የለን። መልሲ የለን። ኣይረኸብካያን። ምረጽ ስለ ዝኾነት ሓንቲ ዕድል እያ ነይራትካ። ንመራሒ መንግስትነት ኤርትራ ምስ ተድላ ባይሩ ተወዳዲሮም ዝተሳዕሩ ደግያት ኣብርሃ ተሰማ እዮም ነይሮም። ካልኣይ ተወዳዳሪት ሳባ ገብረሂወት ካብ ቪላጆ። ከመይ ጸኒሕኪ? ጽቡቕ። ከመይ ኣሎ ሞራልኪ? ደሓን እዩ። ቡያ መጀመርታኺ ኣይኮነን፣ ሓቀይ? እወ፣ ተወዳዲረ እፈልጥ እየ። መዓስ ተወዳዲርኪ ነይርኪ? ኣብ መጀመርታ 2023፣ እንተዘይተጋግየ እቲ ዕለት ማለት እዩ። ከመይ ነይሩ ናይ ሽዑ ተዘክሮኺ? ደሓን እዩ፣ ጽቡቕ ነይሩ። ከመይ ነይሩ ውጽኢትካ? ራብዐይቲ ወጽየ። ኦ፣ ጽቡቕ እምበር። ኣብ ካልኣይ መድረኽ ሓሊፍኪ ኢኺ ማለት እዩ። ሓሊፈ፣ ኦ። ስለዚስ ጎኒ ጎኒ እዚ ናይ ሚኒስትሪ ስራሕሲ ናይ ማሕበር ዲዛይነራት ኣበርክቶ እውን ኣለኪ። እወ። ደሓን፣ ንሕጂ ናብቲ ሕቶ ከብለኪ እየ፣ ጸኒሕና ግን ክንምለሳ ኢና። ተረሲዕኻ ዘክር ንባዕልኺ። ምረጽ እያ ወላ ናትኪ ሕቶ፣ ስለዚ ኣስተውዕል ኣቢልኪ መልሲ። ጋዜጣ ደሃይ ኤርትራ ብትእዛዝ ጠቕላሊ ቤት ፍርዲ ኤርትራ ዳግም ተኸፊታ፣ ንኽንደይ ዝኣክል እዋን ተሓቲማ፣ ዓንቀጻትን ርእይቶታትን የእንጊዳ? ሀ 12 ኣዋርሕ፣ ለ 8 ኣዋርሕ፣ ሐ 5 ኣዋርሕ፣ መ 9 ኣዋርሕ። ኣጆኺ፣ ግዜ ስለ ዘለኪ ሓሲብኪ ክትምልሲ ትኽእሊ ኢኺ። 9 ኣዋርሕ። ኣይረኸብክያን ኣለኺ ሳባ። ጋዜጣ ደሃይ ኤርትራ ብትእዛዝ ጠቕላሊ ቤት ፍርዲ ኤርትራ ዳግም ተኸፊታ፣ ንኽንደይ ዝኣክል እዋን ተሓቲማ፣ ዓንቀጻትን ርእይቶታትን ይእንጊዳ? ን5 ኣዋርሕ። ስለዚ መልሲ ሐ እያ ማለት እዩ። ሳልሳይ ተወዳዳሪ ጠዓመ ሃብተስላሰ ካብ ሓልሓለ። ብምሉእ ነጥቢ ኢኻ ናብ ካልኣይ መድረኽ ሓሊፍካ ዘለኻ። እወ። እንቋዕ ሓጎሰካ። ሓጎስ ኩላና። ናይ ምድላው ድዩ ወላ ናይ ዕድል እዩ? ናይ ምድላው እዩ፣ ናይ ምዕድል እንተላይ። ክልቲኡ ተሓዋዊሱ ዶ? እወ። ሓዝ በል፣ ቀዳመይቲ ሕቶኻ እያ። ንዓኻ እውን ምረጽ ስለ ዝበጽሐትካ ሓሲብካ ክትምልስ ኢኻ ማለት እዩ። ካብዞም ዝስዕቡ ደጋፊ ሕብረት ዝነበሩ ፈሊኻ ኣውጽእ። ሀ ወልደኣብ ወልደማርያም፣ ለ ተድላ ባይሩ፣ ሐ ራእሲ ተሰማ ኣስመሮም፣ መ ሸኽ ኢብራሂም ሱልጣን። ለ ተድላ ባይሩ። ምሉእ መልሲ። እቲ ርእሰ ምትእምማንካሲ ወላ ንኦድየንስ መልሲ ምዃና ነጊርዎም። ካብዞም ዝስዕቡ ደጋፊ ሕብረት ዝነበሩ ፈሊኻ ኣውጽእ እያ ትብል ነይራ ሕቶኻ። ሀ ወልደኣብ ወልደማርያም፣ ለ ተድላ ባይሩ፣ ሐ ራእሲ ተሰማ ኣስመሮም፣ መ ሸኽ ኢብራሂም ሱልጣን። መልሲ ድማ ለ ተድላ ባይሩ እዮም ነይሮም። ራብዓይ ተወዳዳሪ ሓበን ይሕደጎ ካብ ሓልሓለ። ከመይ ኣለኻ? ጽቡቕ። ኣብ ዝሓለፈ ውድድር ኣይተራኸብናን ነይርና። ቅድም 2021 ተወዳዲረ ነይረ። ተወዳዲርካ ነይርካ? ከመይ ነይሩ እሞ ተዘክሮኻ? ተዘክሮ ጽቡቕ ከምኡ። ንምንታይ ወኪልካ ኢኻ ተወዳዲርካ? ንሚኒስትሪ ሕርሻ ወኪለ እንድየ ከይደ፣ ራብዓይ ከኣ ወጺአ ነይረ። ኦ፣ ጽቡቕ እምበር። ሕጂ ካብ ራብዓይ ክትመሓየሽ ኣለዋ ማለት እዩ። ኣብ 5 6 ዓመት ጸቕጢ ክገብረልካ ኢለ ኣይኮንኩን፣ ግን ከማስ ትበሃል እያ። ደሓን። ኣጆኻ፣ ጽቡቕ ዕድል እምነየልካ። መራሒ መንግስቲ ኤርትራ ተድላ ባይሩ ብኣስፍሃ ወልደሚካኤል ዝተተክእሉ ዓመተ ምህረት መዓስ ነይሩ? ሀ 1956፣ ለ 1953፣ ሐ 1954፣ መ 1955። መ 1955። ምሉእ መልሲ። መራሒ መንግስቲ ኤርትራ ተድላ ባይሩ ብኣስፍሃ ወልደሚካኤል ዝተተክእሉ ዓመተ ምህረት 1955 እዩ ነይሩ። ስለዚ መልሲ መ 1955 እዩ ማለት እዩ። ናብ ቀዳማይ ተወዳዳሪ ተመሊስና ኣለና። ካልኣይቲ ሕቶ ኸያ ጽቡቕ ዕድል እምነየልካ። እሺ። ኣብ 1951 ብሰንኪ ምንቁልቋል ቁጠባ ኤርትራ ንሱ ፈጢርዎ ዝነበረ ስእነት ስራሕን መጠኑ ዝፈላለ ኣድማ ሰራሕተኛታት ዝተረኣየለን ከተማታት ሰለስተ ስመ። ኣብ ኣስመራ። ሕራይ። ኣብ ምጽዋዕ። እሺ። ዓሰብ። ትውስኽ? ይኣኽለን እንድሕር ጥዑያት ኣለዋ ዳ። ሙሉእ መልሲ። ካልኣይቲ ተወዳዳሪት ሳባ፣ ኣብ ማሕበር ዲዛይነራት ንክንደይ እዋን ጸኒሕኪ? ዳርጋ 4 5 ዓመት። ጽቡቕ። 5 ዓመት። ጽቡቕ። ካብ መዓስ ጀሚርክዮ ንስኸ ቅድሚ ማሕበር ምጽንባርኪ? ካብ 2017 ክሳብ 2018 ተማሃሪት እንደ ነይረ፣ ካብ 2018 ግን ክነጥፈሉ ጀሚረ ማለት እዩ። ጽቡቕ። ዝምባለ ነይርኪ ማለት እዩ። እወ። ንመሸጣ ተውርዲ ዲኺ? እወ። ኣብ ኮም በቒዕኪ ኢኺ። ምኸድኪ ኢኺ። ጻጺኺ። በል ካልኣይቲ ሕቶ ኸያ ኣስተውዒልካ ክትምልሲ ኢኺ። ንኣድማ ሰራሕተኛታት ስእነት ስራሕ፣ ሽፍትነት፣ ዘረፋ፣ ግጥም ሸፋቱን ፖሊስን ኣብ ዓንቀጻታ ከየስፈረት ዘይትውዕል ዝነበረት ጋዜጣ መን ትበሃል? ግዜ ስለ ዘለኪ ኣጆኺ። ኣጆኺ፣ እተን ዝነበራ ናይ ኤርትራ ጋዜጣታት እንድያ እሞ እታ ጋዜጣ? ዘክሪ። እወ፣ ሕቶ ክደግመልኪ። ንኣድማ ሰራሕተኛታት፣ ስእነት ስራሕ፣ ሽፍትነት ወዘተ ኣብ ዓንቀጻታ ከየስፈረት ዘይትውዕል ጋዜጣ መን ትበሃል? ንደሃይ ኤርትራ ዝተክአት ሽማ ረሲዐያ። ኣጆኺ ፈትኒ ግን ካብ ኩለን። ደሃይ ኤርትራ። ኮነትን ካልእ። ግዜ ኣኺላ ኣላ። ንኣድማ ሰራሕተኛታት፣ ስእነት ስራሕ፣ ሽፍትነት፣ ዘረፋ፣ ግጥም ሸፋቱን ፖሊስን ኣብ ዓንቀጻታ ከየስፈረት ዘይትውዕል ዝነበረት ጋዜጣ ዘመን እያ ትበሃል። ሳልሳይ ተወዳዳሪ ጠዓመ ሃብተስላሰ። ገለ ካብ ዓበይቲ ተልእኾታት ሚኒስትሪ ሕርሻሲ ምብጻሕ ምሩእ ዘርኢ፣ ምብጻሕ ምሩእ ዘርኢ ናብ ኩሉ ክፋላት ሃገር የጠቓልል እዩ እሞ፣ እዚ ፕሮጀክት ከመይ ይመስል እስከ ኣብርህ ኣብለልና። ኣብ ሓልሓለ ይብገስ። ኣብ ሓልሓለ ብእታውትነቱ ወይ ፕሮዳክሽን ንሕማም ተጻዋርነቱ፣ ናይ ድርቂ ተጻዋርነቱ ተጸኒዑ፣ በብናቱ እቲ ዝድለየሉ ምስ ተወደአ ሽዑኡ ንኤክስቴንሽን ወሃብ፣ ብመንገዲ ኤክስቴንሽን ከዓ እቲ ምሩፅ ዘርኢ ይዝርጋሕ ማለት እዩ። ከመይ ዓይነት መስርሕ እዩ ዝሓልፍ? ናይ ላቦራቶሪ ስራሕ ድዩ? ኖ፣ መብዛሕትኡ ኣብ ባይታ እያ፣ ብምፍታን እዩ። ንኣብነት ናይ ድርቂ ተፃዋርነቱ እንተኢልናስ፣ መወዳድርቲ ጌርካ ማይ ድወሓዶ ማይ ድበዝሖ ገለ እንዳገበርካ ኣወዳዲርካ እቲ ማይ ተፃወር፣ ኣብ ውሕድ ማይ ብዙሕ እታወት ክህብ ዝኽእል ትመርፅ ማለት እዩ። ወይ ከዓ ሕማም ተፃዋርነት ዘለዎ ብኸምኡ ዓይነት እዩ እቲ ክሳይድ ግበር ማለት እዩ። ፅቡቕ። እቲ ዝሓሸ ሽዑ ናብ መላእ ሃገር ይዝርጋሕ። ይዝርጋሕ ማለት እዩ። የቐንየልና። ናብ ሕቶኻ በል ክንምለስ። ኣብ ግዜ ብሪጣንያዊ ምምሕዳር ኤርትራ ቁጽሪ ተመልሚሎም ናብ ሓይሊ ፖሊስ ዝተጸንበሩ ኤርትራውያን ክንደይ ነይሩ? 1000። ሙሉእ መልሲ። ኣብ ግዜ ብሪጣንያዊ ምምሕዳር ኤርትራ ቁጽሪ ተመልሚሎም ናብ ሓይሊ ፖሊስ ዝተጸንበሩ ኤርትራውያን 1000 ይበጽሕ ነይሩ። እዚኦም ግን ናብ ፖሊስ ዝተመደቡ እዮም እምበር ካብኦም ይበዝሑ ነይሮም፣ ሓቀይ? ብጠቕላላ ክሳብ 1973 ይበጽሑ ነይሮም። ካብዚኦም እቶም 1000 ናብ ጽላት ናይ ፖሊስ ከይዶም፣ እቶም ዝተረፉ ከዓ ናብ ዝተፈላለየ ጽላታት ከይዶም ማለት እዩ። መሊስካዮ ኣለኻ። ራብዓይ ተወዳዳሪ ናባኻ እየ። ኣብ ምንታይ ጽፍሒ ኢኻ ትሰርሕ? ኣብ ሃገራዊ ትካል ሕርሻዊ ምርምር ኣብ ጨንፈር ሕርሻዊ ምህንድስና ኣብ ሜካናይዜሽን ማለት እዩ፣ ማሽነሪ። መሃንድስ ኢኻ? እዋ፣ ዳርጋ። ጽቡቕ። ሕራይ በል ካልኣይቲ ሕቶኻ እያ። ኣብ 18 መጋቢት 1952 ኮሚሽነር ማቴንሶን ኣማኸርቱን ምትሕልላፍ ስልጣን ክሳብ ዝትግበር መሰጋገሪ ዘገልግል ብባይቶ ኤርትራ ድማ ዝምረጽ ፈጻሚ ኮሚቴ ማለት ኤክስኪዩቲቭ ኮሚቴ ክቐውም ዝወሰነሉ ኣኼባ ኣበይ ተኻይዱ? ናይ ሕጂ ሚኒስትር፣ ናይ ሕጂ ጣሽም ዘሎ መዘጋጃ ቤት ዘሎ። ኣይረኸብካያን ኣለኻ፣ ግን ክትፍትን ትኽእል ኢኻ። ሕጂ ውሱን ቦታ ወይ ኣዳራሽ ዘይኮነስ ብሓፈሻ ከባቢ ወይ ዓዲ ወይ ከተማ ኣበይ ነይሩ? ኦዲየንስ ድምፂ ተጠንቀቑ። ኣጆኻ ፈትን፣ ዝኾነ ኢልካ። ኣብ ኣስመራ። ካብ ኣስመራ ወፃኢ። ኣዲስ ኣበባ። ኣይረኸብካያን ኣለኻ፣ ግዜ እውን ኣኺሉ ኣሎ። ኣብ 18 መጋቢት 1952 ኮሚሽነር ማቴንሶን ኣማኸርቱን ምትሕልላፍ ስልጣን ክሳብ ዝትግበር መሰጋገሪ ዘገልግል ብባይቶ ኤርትራ ድማ ዝምረጽ ፈጻሚ ኮሚቴ ማለት ኤክስኪዩቲቭ ኮሚቴ ክቐውም ዝወሰነሉ ኣኼባ ኣብ ከተማ ለንደን እዩ ተኻይዱ ነይሩ። ናብ ቀዳማይ ተወዳዳሪ ተመሊስና ኣለና። ኣስተውዕል በል ተስፋጋብር። መርሓባ። ጋዜጣ ደሃይ ኤርትራ ልሳን ውጹዕ ህዝቢ ኮይና ሕቶታትን ርእይቶታትን ትእንግድ ነበረት። ንጹር ንምዃን፣ እታ ጋዜጣ ትእንግዶም ካብ ዝነበረት ዛዕባታት ኣርባዕተ ጥቐስ። ሓደ ምስ ሽቕለት ዝተኣሳሰር ዝነበረ ካብ ሰራሕተኛታት ዝመጽእ፣ ካልእ ምስ ዕላማ ናይቲ ፌደሬሽን ዝኸዶ ነበረ፣ ዕላማ ናይቲ ፌደራል ናይ መንግስቲ ኢትዮጵያ ኣንጻሩ ዝኸይድ ነበረ ስምዕታ። ኣጆኻ። ኣጆኻ፣ ወስኽ ዝኾነ ድሓን። ግዜ ኣኺላ ኣላ። ክልተ ነጥቢ ረኺብካ ኣለኻ። ጋዜጣ ደሃይ ኤርትራ ልሳን ውጹዕ ህዝቢ ኮይና ሕቶታትን ርእይቶታትን ትእንግድ ነበረት። ንጹር ንምዃን እታ ጋዜጣ ትእንግዶም ካብ ዝነበረት ዛዕባታት፣ ሓደ፣ ብዛዕባ ኣዋጅ 130፣ ማለት ብዛዕባ ሃጸያዊ ቤት ፍርዲ ኢትዮጵያ፣ ካልኣይ፣ ሃጸያዊ ፈደራል ቤት ምኽሪ፣ ሳልሳይ፣ ኣድማ መንእሰያት፣ ራብዓይ ድማ ናህሪ ዋጋታት ወዘተ ነይሩ ማለት እዩ። ካብተን ኣርባዕተ ሕጂ ክልተ ኣመሳሲልካ ረኺብካ ኣለኻ። ካብቲ ቀንዲ ዝሕሞም ዝነበረ ኸኣ መንግስቲ ኤርትራ ወይ ህዝቢ ኤርትራ ናቱ ፈጻሚ፣ ሓጋጊ ከምኡ እውን ፈራዲ ኣካል ክህልዎ እዩ። ካልእ እቲ ናህሪ ዋጋታት ድማ ሽቕለት ኣልቦነት ይበዝሕ ስለ ዝነበረ፣ ንዕኡ ዘኽፍል ዓቕሚ ስለ ዘይነበሮም ብዛዕባኡ እውን ይቃወሙ ነይሮም ማለት እዩ። ካልኣይቲ ተወዳዳሪት ሳባና ባኸየ። ካልእ ካብ ተልእኾታት ናይ ሚኒስትሪ ሲ ሚሃፓ ዝበሃል ኣለኩም መስለኒ። ሚሃፕ። ሚሃፕ፣ Minimum Integrated Household Package። ብዛዕባ እዚ እስከ ኣብርህልና። ሚሃፕ ማለት ንኡስ ውሁድ ስድራ ቤታዊ መደብ ሕርሻ ማለት እንድዩ። ሕጂ ምስ ንልቃሕ ቁሩብ ምምስሳል ኣለዋ እንዶ። ርብዒ ሄክታር ንሕርሻ ዝኸውን መሬት፣ 25 ጨቓዊት፣ ሓንቲ ናይ ጸባ ከብቲ፣ ቆፎ ንህቢ ገለ ኣጠቓሊላስ እዚኣ ከም መጀመሪ ንሓንቲ ስድራ ቤት ትወሃብ ማለት እዩ። ሽዑ ካብቲ ሕርሻ ነቲኤን እንስሳታት መግቢ፣ ካብተን ሕርሻ ዝወፅእ ድኹዒ ከዓ ነቲ ሕርሻ እንዳግበርካ ተካይዳ ማለት እዩ። ተዘዋዋሪ ማለት እዩ። እወ፣ እወ። እዚ ናብታ ሕቶ ከስግረኪ ሕጂ። ነዛ ብጥሪ 1952 ንምረት መግዛእቲ እንግሊዝ ንምግላጽ ዝተገጥመት ግጥሚ ጸሓፊኣ መን እዩ? እታ ግጥሚ ከንብበልኪ። መን ይኽእሎ ናይ እንግሊዝ ምኽሪ? ጎይታ ጠፈር ጎይታ ምድሪ፣ ጎይታ ጠፈር እወ ጎይታ ባሕሪ፣ ብመድፍዕ ገሲሙ ብቦምባ ዘብሪ፣ መን እሞ ይኽእሎ ብጀካ ፈጣሪ? ኣቦና ኣቶ ወልደኣብ ወልደማርያም። ሙሉእ መልሲ። ነዛ ብጥሪ 1952 ንምረት መግዛእቲ እንግሊዝ ንምግላጽ ዝተገጥመት ግጥሚ ጸሓፊኣ ኣቦና ኣቶ ወልደኣብ ወልደማርያም እዮም ነይሮም። እታ ግጥሚ መን ይኽእሎ ናይ እንግሊዝ ምኽሪ፣ ጎይታ ጠፈር ጎይታ ምድሪ፣ ጎይታ ጠፈር እወ ጎይታ ባሕሪ፣ ብመድፍዕ ገሲሙ ብቦምባ ዘብሪ፣ መን እሞ ይኽእሎ ብጀካ ፈጣሪ እያ ትብል ነይራ። እዚ ኸኣ ምረት ናይ መግዛእቲ እንግሊዝ እዩ ዝገልጽ። ጠዓመ ሃብተስላሰ፣ ከመይ ጸኒሕካ? ጽቡቕ። ከመይ ኣሎ ውድድር? ጽቡቕ ኣሎ። እቲ ፍርቂ እኳ ኦሬዲ ሓሊፍናዮ ኢና፣ ዝተረፈ ፍርቂ ከኣ ኣለና ማለት እዩ። እሺ። ሳልሰይቲ ሕቶ ከኣ፣ ጽቡቕ ዕድል። ዘይከም ደገፍቲ ሕብረት፣ ቀንዲ ጠለባት ዲሰኤ ማለት ዲሞክራሲያዊ ሰልፊ ኤርትራ ኣብ ምቋም ፈደረሽን ኤርትራ ክህልዋ ንማቴንሶ ዘዘኻኸርዎ ሰለስተ ነጥብታት ጥቐስ። ሓደ እዚ ነፃ ዝኾነ መንግስቲ ማለት እቲ መንግስቲ እቲ ብፌደራል ዝቐውም ማለት እየ ነፃ ክኸውን ካብ ጽልዋ ንጉስ ሃይለ ስላሴ። ካልእ ኣጆኻ ግዜ ኣለካ። ዘይከም ደገፍቲ ሕብረት እዮም ነይሮም። እዋ ናጽነት ማሲ እቲ ነፃ ዝኾነ መንግስቲ ብፍላይ ኣብቲ ናይ ፌደራል ጉዳይ ማለት እዩ። ናጽነት ከዓ ብዓቢኡ ማለት እዩ። ካልእ ግዜ ኣኺላ ኣላ። ሓንቲ ነጥቢ ረኺብካ ኣለኻ። ዘይከም ደገፍቲ ሕብረት ቀንዲ ጠለባት ዲሞክራሲያዊ ሰልፊ ኤርትራ ኣብ ምቋም ፈደረሽን ኤርትራ ክህልዋ ንማቴንሶ ዘዘኻኸርዎ ሰለስተ ነጥብታት እየን ጥቐስ ኢኻ ተባሂልካ ነርካ። ሓደ ወካሊ ንጉስ ነገስት ኣብ ኤርትራ ከይህሉ፣ ክልተ ኤርትራ ናይ ገዛእ ርእሳ ባንዴራ ክህልዋ፣ ሰለስተ ትግርኛን ዓረብን ወግዓውያን ቋንቋታት ክኾኑ፣ ኣርባዕተ መንግስቲ ኢትዮጵያ መንግስቲ ፌደራል ከይበሃል። ካብዘን ሕጂ ሓንቲ ጠቒስካ ስለ ዘለኻ ሓንቲ ነጥቢ ረኺብካ ኣለኻ። ራብዓይ ተወዳዳሪ ናባኻ ኢና። ኦኬ። ከመይ ኣሎ ውድድር? ጽቡቕ። ጸጋ ሞራልካ? ብጣዕሚ ጽቡቕ። ሕራይ። ሳልሰይቲ ሕቶኻ ትስዕብ በል። ዓንቀጽ 1 ብይን ናይ ፌደራላዊ ድንጋገ ንኤርትራ ዝተዋህባ መሰል እንታይ ነይሩ? ኣጆኻ ግዜ ኣለካ። ካብተን ብዙሓት ዓንቀጻት ተቐዳመይቲ እንታይ ትብል ነይራ? መንግስቲ ኤርትራ ቀጽል። ኤርትራ ርእሳ ዝኸኣለት ሃገር ኮይና ውሽጣዊ ጉዳያት ከዓ ባዕላ ክትፍጽም። ኣነጽራ እስከ። ውሽጣዊ ሰለስተ ነጥቢ ረኺብካ ኣለኻ። እታ ሕቶ ዓንቀጽ 1 ብይን ናይ ፌደራላዊ ድንጋገ ንኤርትራ ዝተዋህባ መሰል እንታይ ነይሩ እያ ትብል። ኤርትራ ርእሳ ዝኸኣለት ሓንቲ ኣካል ማለት ኣውቶኖሞስ ዩኒት ኮይና ኣብ ትሕቲ ልኡላውነት ዘውዲ ኢትዮጵያ ብፈደረሽን ምስ ኢትዮጵያ ክትከውን እዩ ኣዚዙ። ናብ ቀዳማይ ተወዳዳሪ ተመሊሰ ኣለኹ። ተስፋ ጋብር ናይ መወዳእታ ሕቶኻ እያ። ከመይ ኣሎ ሞራልካ? ይዕወት ትብል? ተዓዊተ እንዲ ኦልሬዲ ኩላትና ተዓዊትና ኢና እኮ ዳ። ናይ ብሓቂ ሙሉእ መልሲ። ኣስተውዕል በል። ቤት ትምህርቲ ሕርሻ ህዝባዊ ግንባር መኣስን ኣበይን ተመስሪታ? 1980 ኣብ ፍልፍል። ተዓወት። ሙሉእ መልሲ። ቤት ትምህርቲ ሕርሻ ህዝባዊ ግንባር ብ1980 ኣብ ፍልፍል ተመስሪታ። መሊስካያ ኣለኻ፣ ሙሉእ ነጥቢ ከዓ ረኺብካ ኣለኻ ማለት እዩ። ካልኣይቲ ተወዳዳሪት ሳባ፣ ናይ መወዳእታ ሕቶኻ እያ። ምረጽ ስለ ዝኾነት ሓንቲ ዕድል እያ ዘላትኪ፣ ግን ኣስተውዕል ኣቢልኪ መልሲ። ኒኮላይ ቫቪሎቭ ዝተባህለ ተመራማሪ ሕርሻ ኣብ ዝተፈላለዩ ከባቢታት ዓለም እናዞረ መበቆል ዘራእቲ ብዕምቆት ዘጽንዐ ዜግነቱ እንታይ እዩ? ሀ ኣሜሪካዊ፣ ለ ዩክሬናዊ፣ ሐ የመናዊ፣ መ ሩስያዊ። ራሻዊ። ሙሉእ መልሲ። ኒኮላይ ቫቪሎቭ ዝተባህለ ተመራማሪ ሕርሻ ኣብ ዝተፈላለየ ከባቢታት ዓለም እናዞረ መበቆል ዘራእቲ ብዕምቆት ዘጽንዐ ዜግነቱ ሩስያዊ ወይ ከዓ ካብ ራሻ ዝመጸ እዩ ነይሩ ማለት እዩ። መሊስኪ ኣለኺ፣ ክሓጎሰኪ። ሳልሳይ ተወዳዳራይ ጠዓመ፣ ከመይ ረኺብካዮ ውድድር? ጽቡቕ ኣሎ። ከመይ ኣሎ ሞራልካ? ጽቡቕ ኣሎ። ሓራይ፣ ጽቡቕ ዕድል ንዓኻ እውን። ኢጣልያ ሰፈረታት ኣብ ግብሪ ንምውዓል ሓንቲ ጉጅለ መጽናዕቲ ኣብ ዝተፈላለዩ ከበሳታት ኤርትራ ኣብያተ ጽሕፈት ኣቑማ ከም ዝነበረት ይፍለጥ። ነዛ ጉጅለ ዝመርሓ ዝነበረ ኢጣልያዊ መን ይበሃል? ምረጽያ፣ ሓንቲ ዕድል እያ። ሀ ፈርዲናንድ ፍራንቸቲ፣ ለ ፍራንኮ ማዱሺ፣ ሐ ጉልየልሞ ማርኮኒ፣ መ ኒኮላይ ባስቶኒ። ሐ ፈርዲናንድ ፍራንቸቲ። ሙሉእ መልሲ። ኢጣልያ ሰፈረታት ኣብ ግብሪ ንምውዓል ሓንቲ ጉጅለ መጽናዕቲ ኣብ ዝተፈላለዩ ከበሳታት ኤርትራ ኣብያተ ጽሕፈት ኣቑማ ከም ዝነበረት ይፍለጥ። ነዛ ጉጅለ ዝመርሓ ዝነበረ ኢጣልያዊ ኸኣ ፈርዲናንድ ፍራንቸቲ እዩ ዝበሃል። መሊስካያ ኣለኻ፣ እንቋዕ ሓጎሰካ። ሓበን ይሕደጎ፣ ናይ መወዳእታ ተወዳዳሪ፣ ናይ መወዳእታ ሕቶኻ እያ። ኦኬ። ካብቶም ንሕርሻ ኤርትራ ናብ ዘመናውነት ንምምዕባሉ ዘጽንዑን ዘልምዑን ውሩያት ኢጣልያውያን ሓረስቶት ሰለስተ ጥቐስ። ዲታ ዶናዳይ፣ ዲታ ጉየንዶ ዶናዳይ፣ ባራተሎ። ቀጽል እስከ። ክትረኽቦ ምፈትን፣ ግዜኻ ተጠቀመሉ። ኣይ። ኣዝያ ባራቴሊ። ሕራይ። ረኪብካዮ ኣለኻ ንዕኡ። ኣጆኻ። ዶናዳይ ከ ረኺበ ድየ? ኣይ፣ ዲታ ጉየንዶ ዶናዳይ። ሕራይ፣ ካልእ? ግዜ እንዳኣኸለት እያ። ሰለስተ ነጥቢ ረኺብካ ኣለኻ። ካብቶም ንሕርሻ ኤርትራ ናብ ዘመናውነት ንምምዕባሉ ዘጽንዑን ዘልምዑን ውሩያት ኢጣልያውያን ሓረስቶት ሰለስተ ጥቐስ እያ ነይራ ሕቶኻ። ሓደ ጉዮዶ ዳናዳይ ወይ ባራቶሎ ኣፍራዪ ዝነበረ፣ ካልኣይ ኣዛይ ባልዴራቲ ተመራማሪ፣ ሳልሳይ ኣቨርቲ ልዉጂ መሃንድስ፣ ራብዓይ በርቲ ኣልበርቶ ዳህሳሲ፣ ሓሙሻይ ባጣልያ ናቶኒኖ ኣፍራዪ ዝነበረ ማለት እዩ። ካብዚኦም ክልተ ረኺብካ ኣለኻ፣ ብኸምኡ ሰለስተ ነጥቢ ተዋሂብካ ኣለኻ ማለት እዩ። ዝቕጽል ስነ ስርዓት ምዕዳል ሽልማት ኣለና፣ ምሳና ጽንሑ። ሕራይ፣ እዚ ንወርሒ መመላእታ ብምትሕብባር ሃገራዊ ማሕበር መንእሰያትን ተማሃሮን ኤርትራ ምስ ሚኒስትሪ ሕርሻ ዝተኻየደ ውድድር ኣብዚ ተዛዚሙ ኣሎ። ንሽልማት ዝዕድለልና ክቡር ሚኒስተር ሚኒስትሪ ሕርሻ ኣቶ ኣረፋይነ በርሀ ብኽብሪ ናብ መድረኽ ይዕድም። ሕራይ እምበኣር፣ ሳልሳይ ዝወጸ ሓበን ይሕደጎ ብ22 ነጥቢ ካብ ሓልሓለ። ሓበን ካብ ሓልሓለ። መጻረዪ ማይ ሽልማቱ ሳልሳይ ዝወጸ ሓበን መጻረዪ ማይ ተሸሊሙ ኣሎ። ካልኣይ ዝወጸ ተስፋጋብር ኪዳነ ብ25 ነጥቢ ካብ ቪላጆ። ሽልማቱ ሞባይል እያ። እንቋዕ ሓጎሰካ። ናይዚ ውድድር ሙሉእ ቀዳማይ ኮይኑ ዝተዓወተ ጠዓመ ሃብተስላሰ ብ29 ነጥቢ ካብ ሓልሓለ። ጠዓመ፣ እንቋዕ ሓጎሰካ። ሽልማትካ ታብለት እያ ዘላ። ዓባይ ታብለት ምስ ናውታ። ሕራይ እምበኣር ክቡራትን ክቡራንን ተኸታተልቲ፣ ከምዚ ክትዕዘብዎ ዝጸናሕኩም፣ እዚ ውዕዉዕ መንፈስ ዝነበሮ ውድድር ኣብዚ ተዛዚሙ ኣሎ። ኣብ ዝመጽእ እዋን ምስ ካልኦት ተወዳደርቲ ብኻልእ ትሕዝቶ እዩ ክኸውን ምርኻብና። ክሳብ ሽዑ በብዘለናዮ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።